عزو سلام ترى تقبلوا فنونا بمكتات ركوب زغركم تعزبتي كمي توعلون ملا حزب إيرترا روحوس بعد قدس يوحنس كخون لكم الناتو منه نلو محمس عصوت وحدا مسكرب فركم عالتم فرقان سدالو هاجراون زيادات حيزلكم قريبا لهم نمكتالكم بغير بزعدم صحاتكم تصنح ميكايل حدقو فلماكم بكنتو تاتو أفلم بوتو وقدس ابن باسيليوس قداماوي بمغنيات قدس يوحنس قال براكي هبوم اب زوبا غاشباركا بكرامات كلتشن 25 زتزر زراتي اب صبو درجه كم زبصح تحبيرو حماد زوبا غاشباركا قطوبا من نبابرو دقانسيون ممحياس صعرتات يكايد كم زولو غليصو اب زيراتات وصاي روبا حبرت مسي اسرائيل نصنحو متحغاز كونزفو مخانو حبيرو دبوب افريقا مس امريكا تفطيرون زلو نقداو زي مقداو بزاتن معرف كم تسرح غليصا روسيا الجيريا نا غداي صعد زلوون متحغاز كعبيا مخانن حبيره زرزيرا بوتو وقدس ابونا باسيليوس قداماوي شارشاي باترارك ورئيس ليقاነ ጳጳሳት ኦርቶዶክስ ተዋሕዶ ቤተክርስቲያን ኤርትራ በመግናት በዓል ቅዱስ ዮሐንስ ቃለ ቡራኬ ሂቦም ብፁዕ ወቅዱስ አቡነ ባሲልዮስ ኣብ መልእክቶም ኣብ ውሽጢ ሃገርን ወፃእን ዝነብሩ ኤርትራውያን ብሓፈሻ ንምእመናን ድማ ብፍላይ እንቋዕ ካብ ዘመነ ማቴዎስ ናብ ዘመነ ማርቆስ ብሰላም ኣብፅሓኩም ብምባል ሰናይ ምንየቶም ገሊጾም ኣብ መግለጺኦም ኣስዒቦም ንታሪኻዊ ትርጉምን ኣገዳስነትን እቲ በዓል ዝምልከት መብሪ ብምሃብ በዓል ቅዱስ ዮሐንስ ካብ ጸልማት ናብ ብርሃን ካብ ብሉይ ናብ ሓድሽ ካብ ዘመነ ኩነኔ ናብ ዘመነ ምሕረት እንሰጋገረሉ ስለ ዝኾነ ነዚ መሰረት ብምግባር ካብ ክፉእ ርሒቕና ብቕንዕናን ሓቅን በዓልና ክንዝክርን ከነኽብርን መልእኽቶም ኣመሓላሊፎም ብተወሳኺ ኣብዚ ንኣትዎ ዘለና ዘመነ ማርቆስ እምሮና ብምሕዳስ ክንልውጥ ግዜና ብኣገባብ ክንጥቀመሉ ካብ ጌጋታትና ክንእረም ንገዛ ርእስና ሕብረተሰብናን ዝጠቅም ሰናይን ቅዱስን ሓሳባት ሒዝና ንሓጢኣት ብጽድቂ ንትህኪት ብትጋት ንድንቁርና ብፍልጠት ንጽልኢ ብፍቕሪ ቀይርና መንፈሳውን ስጋውን ህይወትና ክንምራሕ ኣዘኻኺሮም ብዘይካ ዚ መንፈሳዊ በዓላትና ክርስቲያናዊ ስነ ምግባር ንፍጽመሎም ስለ ዝኾኑ ፍቕሪ ተስፋን ሓድነትን ተዓጢቕና ንጡምያት ክንዕንግል ንዕሩቓት ክንከድን ንዝሓመሙ ክንበጽሕ ንዝሓዘኑ ከነጸናንዕ ንዘኽታማት ክንሕብሕብ ረዳእን ጠዋርን ዘይብሎም ድማ ካብታ ዘላትና ክንሕግዝ ተማሕጺኖም ኣብ መወዳእታ ብፁዕ ወቅዱስ አቡነ ባሲልዮስ ቀዳማዊ ልዑል እግዚአብሔር ንሃገርናን ማህደርናን ክባርህ ዘመነ ማርቆስ ናይ ልምዓትን ብልጽግናን ናይ ሰላምን ፍቕርን ዓመት ክገብረልና ከምኡውን ቀውዒሎም ዘመን ብርኩት ምህርቲ ዝሕፈሶ ክኸውን ተመንዮም ናብ ካል ዜና ምስንሰግር ኣብ ዞባ ጋሽባርካ ብክራማት 2025 ዝተዘርአ ዝራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ ኣብ ጨንፈር ሚኒስትር ሕርሻ ዞባ ጋሽባርካ ሓላፊ ኣሃዱ ልምዓት ዝራእቲ ኣቶ ነጋሲ ሃብተ ሚካኤል ንሓፈሻዊ ኩነታት ዝራእትን በፂሕዎ ዘሎ ደረጃን ኣመልኪቱ ነሪና ብዝሃቦ ሓበሬታ ካብቲ ክሕረስ ዝተወጠነ 290,000 ሄክታር እቲ 93 ሚእታዊት ከም ዝተሓርሰ ገሊጹ ዝናብ ዶንጊ ብምጅማሩ ብፍላይ ኣብ ናይ ኣዝመራ ዝራእትን ስፍሓት ዝተሓርሰ መሬትን ኣሉታዊ ጽልዋ ከም ዝነበሮ ዝሓበረ ኣቶ ነጋሲ ሳላ ልዑል ጻዕሪ ሓረስቶትን ኣበርክቶ ትራክተራትን ዝሰፍሐ ክፋል ተዘርዩ ኣብ ጽቡቕ ደረጃ ከም ዝርከብ ኣረዲዩ ኣቶ ነጋሲ ብተወሳኺ ካብ ዝተሓርሰ ስፍሓት እቲ ልዕሊ 186,000 ሄክታር ብዘመናዊ ኣገባብ እቲ ዝተረፈ ድማ ብያታዊ ኣገባብ ከም ዝተሓርሰ ብምሕባር እካል 87 ሚእታዊት ናይ ቅብኢ ኣዝርእቲ ልዕሊ 11 ሚእታዊት ጥረታት ድማ 1.2 ሚእታዊት ከም ዝሽፍን ኣብሪሁ ካብ መወዳእታ ወርሒ ሓምለ ጀሚሩ ጽቡቕ ዓቕንን ዝርግሕን ዘለዎ ዝናብ ይዘንብ በምህላው ዘራእቲ ኣብ ጽቡቕ ደረጃ ከም ዘሎ ብምጥቃስካ ድሒሩ ዝተዘርአ በምህላው ደረጃ ዕቤት ዘራእቲ ከም ዝፈላለ ገሊጹ ኣብ መብዛሕትኡ ከባቢታት መሸላ ኣብ ደረጃ ጉስያን ምፍላይ ብርክን ብልቱግ ድማ ኣብ ደረጃ ምምዓጉን መውላድን ከም ዝበጽሐ ተሓቢሩ ኣብ መወዳእታ ኣቶ ነጋሲ ሓረስቶት ዘራእቶም ብዕቱብ ክከታተሉ ትርዮ ባልዓት ኣብ ዝኽሰተሉ ንዝምልከቶም ኣካል ቁልጡፍ ሓበሬታ ክህቡ ኣዘኻኺሩ
حماد زوباغاش باركا ودا بمحبر بمعباي قطباو منبابرو دق انسيون ممحياش صعرتاتي كايد كمزلو اب كتما بارونتون سرحتنياتا دق انسيو اب سواب استمرو تغليصو حلافيت حماد زوباغاش باركا ويزورو يحدق يوحنس ابز سمعتو قال اب ودا بدق انسيو مياو سلطاناتاتن حتو قال ستيتي اب ملاسن محبر قدامنت يو كمزسرح مياوي سلطاناتات بمهاب كايدو زصرحو نفسخا ناي مخال صعرتا دما اب قطباو من نبابرو دق انسيو ممحياش كم زمص غريصا نتاريخن جግንነትን ጓልን ስቴቲ اب ምጻን አጽነት መخبالو ላውነትን ልማዓታው መደባትና መልኪቱ መግለጽ ዛበ ኢንጂነር አዘኪያ አልፌሊዮ የቆሬታ ኢንጂነር አዘኪያ አልፌዮ በወገኑ اب ደቅ አንስዮ ወርዝ ዘሎ ጎዳቲ ልምድታት ነሙጋድ ተራ ህብረተሰብ መሻረት አካላትን መንግስትን ከዓዝዝ አተሐሳሲቦ እዚ ከምዚልን ኩሉ ሐማደ ዞባጋሽ ባርካ ነተራ ኤርትራዊት ጓልን ስቴቲ اب ምጻን አጽነትን ተጨቢጡ ዘሎ ዓወታት ምዕቃብን ብዝብል አርስቲ አስቶምሮ አብኑ ዞባ ቁርደታ ካይዶ አብታ ጋጣም ተረኺባ ቃል ዘስምዕት ሓላፊት ሐማደት ዞባ ወይዘሮ ሒደጋ ዮሐንስ ተበጽሑ ዘሎ ዓወታት ንምዕቃብን ጓልን ስቴቲ ነፍሳኪ ኢላ አፍራይት ንኽትከውንን ተራ መሻርክቲ አካላት ከዓቢ ዘኻኺራ ተሳተፍቲ አብ መወዳእታ አስተምህሮታትን ሞያው ስልጠናታትን አብ ንሓደ ደቂ አንስትዮ ልዑል ግደ ስለ ዘለዎ ብዝተወደበ አገባብ ክወሃብ ተላብየን ኤርትራውያን ነበርቲ ዱባይን ሰሜን ኢማራትን ዝኽሪ መበል 64 ዓመት ምጅማር ብረታው ቃልሲ ህዝቢ ኤርትራ ብልዑል ሓበን ጸንቢሎም አቶ 6 መስከረም ኣብ ዱባይ ዝተኻየደ መድረኽ ዝኽሪ ሓላፊ ህዝባውን ኮማውን ጉዳያት ኣብ ሕብራት ኢማራት ዓረባቶ ተወስፉ ገብረትንሳይ ኣብ ዘስምዑ ቃል ብውፊ ተሳትፎ ህዝቢ ኤርትራ ዝተቐለሰ ብረታው ቃልሲ ብርቂ ቅያታት ከም ዝሰነደን ናጽነት ከም ዘካሃደን ብምግላጽ ተመክሮ ብረታው ቃልሲ ህዝቢ ኤርትራ ግብራው ኣብነት መሰል ርእሰ ውሳነ ካልኦት ህዝብታት ኣብ ምዃኑን ከም ዝተዓወተ ገሊጾ ተመክሮ ብረታው ቃልሲ ኣብ ልምዓትን ህንጸትን ሃገር ንኽድገም ቀጻል ተሳትፎ ኩሉ ዜጋ ከም ዝሓትት ድማ ኣዘኻኺሩ እቲ ናይ ዝኽሪ መደብ ብመንስያ ዝተዳለወ ስነ-ጥበባዊ ትሕዝቶታት ማዕሪጉ መንባሩ እቲ ዝበፅሓና ሓበሬታ ኣፍሊጡ ጨንፈር ትምህርቲ ዞባ ማእከል ምኹስካስ ኤርትራዊ ሸውሃት ኣብ ቁፅሪ ብዝብል ቴማ ካብ 27 ናሓሰ ክሳብ 9 መስከረም ን262 መምህራን ማእከላይ ደረጃ ኣብ ማህራ ዓውደ ትምህርቲ ቁፅሪ ዘተኮረ ስልጠና ሂቦ እቲ ዝተዋሃበ ስልጠና መቕፅልታ ናይቲ ዓመት መጻእ ኣብ እዋን ክራማት ዝውደብ ስልጠናታት ኮይኑ ጠንቂ ትሑት ውፅኢት ተምሃሮ ኣብ ዓውደ ትምህርቲ ቁፅሪ ብምልላይ ብቕዓት ንምምሕያሽ ዝዓለመ እዩ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዑ ቃል ውፅኢት ተምሃሮ ኣብ ክፍሊ ዝናድ ምዃኑ ኣብ እዋን ፈተና ግን ድኻማት ከም ዝረአ ጠቒሱ ኣብያተ ጽሕፈት ትምህርቲ ንኡሳን ዞባታት ኣብ ከባቢኦም ንዝርከቡ መምህራን ክከታተሉ ቀጻሊ ስልጠናታት ክውደብ መምህራን ዝቐስሞ ፍልጠት ኣብ ባይታ ከንጸባርቑን ብሓላፍነት ክዓዩን ኣዘኻኺሩ ሰልጠንቲ ብጊዜኦም ዝተዋህቦም ዕድል ብምስጋን ዓውደ ትምህርቲ ቁፅሪ ብቕልል ዝበለ እንተዝዳሎ ኩሉንትናዊ ምምዕባል ዓቕሚ ሰብ ብዝለዓለ ክድፋኣሉን ካልእን ዝብሉ ርእቶታት ኣቕሪቦም ዝኸበርኩም ተዓዘብቲ ስዕብ ዜናታት ሃገራት ወፃኢ ክኸውን ንምክትታልኩም ክቅፅሉ ደግመ ብቕብሪ ዕድም ዜናው መሰናዶ ኤርቲቪ ነቐጽሎ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኤውሮጳ ሕብረት ምስ እስራኤል ንጸንሖ ምትሕጋዝ ኮንዝፎ ምዃኑ ሓቢሩ እቲ ስጉምቲ እስራኤል ኣብ ወሽመጥ ጋዛ ተካይዶን ዘላ ወተሃደራዊ ወፍሪ ንምቅዋም ከም ዝኾነ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ላየን ገሊጻ ኤውሮጳዊ ሕብረት ምስ እስራኤል ንጸንሖ ንግዳዊ ስምዕ ብኸፊል ክስርዞ ከም ዝኽእል ዝኣመተት ቮንደር ላየን ኣብ ልዕሊ ዝተወሰኑ ላዕሎት ሰመዝ እቲ ሃገር እገዳ ከጽድቕ ምዃኑ እውን ሓቢራ ኣላ ይኹን እምበር እቲ ሕብረት ነቲ ውጥን ኣብ ተግባር ከውዕሎ ዘሎ ተኽእሎ ጸቢብ ምዃኑ እዮም ተንተንቲ ዝምቱ ስጳኛ ትርከበን ብርክት ዝበላ ሃገራት ኤውሮጳ ሕብረት ኣብ ልዕሊ እስራኤል ጸቕጢ ክገብር ይጽዋዕ እኳ እንተለዋ እቲ ሕብረት ግና ነቲ ጻውዒት ጸማምዝኒ ክህቦ ጸኒሑ እዩ እስራኤል ኣብ ዞባ ማእከላይ ምብራቕ ብሓፈሻ ኣብ ልዕሊ ፍልስጤም ሶርያን ሊባኖስን ድማ ብፍላይ ብተካይዶ ዘላ ወተሃደራዊ ተጻወታት ኣህጉራዊ ኩነኔ ይመጻ ከም ዘሎ ይፍለጥ ሪፐብሊክ ደቡብ ኣፍሪቃ ምስ ኣሜሪካ ተፈጢሩን ዘሎ ንግዳዊ ዘይምቅዳው ብዘተን ምዕራፍ ከም ትሰርሕ ገሊጻ
كما قالت سقمتي هاجرو مسمزي أمريكا ززتي جوجلالوخ نا واشنطن كم زلاخت بريزيدنت سيريل رامافوزا مع عصورته مسكرم حبيرون بريزيدنت أمريكا دونالد ترامب قبل التاو في رياض دوب أفريقيا وصنو ناي 300 ميتايت قرص زحلف ورح نحسه تكباراوي كم زغن زفلت كوينو اتجو جلالوخ نتي قرص مقدال كم ززت تغليصلو دوب أفريقيا ربحات تاب زي قوس مجدي أب قداي بركي معدنات مدري مس أمريكا كتزرار مخاناون أفريقيا إذا كم زيلون كله دوب أفريقيا صعبنات قرص أمريكا نمقلال مس هاجرات أفريقيا آسيا أوروبا ماكلاي مبرقن نقداوي نتفتات كم تسفح قليص على روسيان ألجيريان ناب قداي تصعد زلون متحقاز كعبيا مخانن حبيرن سمز تصعد كريتين هاجرات بعصر تمسكرم أو كتما ألجيرس هاب زكارو زرب أمهنا تحت غرتي تصعاتن من لوا تكنولوجين كتحبابرا مخانن أفريقيا كما قالتي مدب باب سرد منشي تصعات سمع نتصع نقدين مفرام يزراربا مهلاون ون قليصان روسيان ألجيريان أب قداي تصعات راي زيكونه أب كالت صلاتات بحبار كسرحا مخانون ون أفريقيا الوا روسيا طلب صعات هاجرات أفريقيا مملا كم تسرح كتقلص مصنحة صبصابات يردو أوروبا حبرت صاب العلي تشاينا هند ناي مئتاوي توسخي قرص كوسن بريزيدنت دونالد ترامب كم تصوع مع كنازينا حبيران بريزيدنت ترامب نزل صوعي زغربه بتشعة مسكرم أب لعل روسيا زقبر قطبا وتصغطي نمعباي أب زحجز ماراتيتات مزتاي أب كتما واشنطن دي سي أب استغيد آقبات سبب سلطان أمريكان أوروبا حبرتني أمريكا أب لعل روسيا توسخي قطبا ويتصغطي نمكبار دلوتو مخانا انتخونا قندقف أوروبا حبرت كمزر ليا بريزيدنت ترامب بتوسخي أملكتون بزي كازي أبزي سومنزي مس بريزيدنت فلاديمير بوتين زررب كايد مدب كمزلو وون أميتوم بريزيدنت ترامب أقدمو كمل سقبر نايتي هندي كاب روسيا كتقبرو تصنحت الشمتة قزيف متن ندادي أبلع لإطاو في الرياضة والسين وتصنحنا 25 ميتاي توسخ قرط ناب 5 ميتاي كبل كمز وسنة ذكرين زي كمزيلون كله أمريكان هندن أبز متصومون نقداو زرب كمزر كايدا بريزيدنت دونالد ترامب أفريتو بريزيدنت ترامب نتي مونغو هاجرون هندن زلو نقداوي فليات نمتباب مس قدامي منستر ناريندرا مودي تراقبو كمز زرارب أب محبرة ومراقبتات أب زرقعو صحف حبيرو له أستراليا بيشتاوي عغمي زمع بلا بتحتي مايزن كسغاس عبيتي نمتقعت السبالبو نفرتي نمفراي لعل $1 بليون كم تسلع عفريطة حيلو بحر أستراليا نتن نفرتي نممعوال أب هاجرو مزنة في كوبانيا مكلها تكنولوجي أمريكا أندريل ناي 5 عامت وعل كم تفرارمي زحبر زلو أستراليا نتن ناي مكتالن دهساسن نتفتات كمون ناي نويح رحكات متقعتي ناي مكياد بقعات زلوان نفرتي كاب فلما كلتشن 26 كتركبن كم تجمر قليصا اتي مدب وتهدراو عغمين محيال زعلم غينو هاجراوي هاجرو وتهدراو وصايتاتا كب نمبال نزاتوتو مبصعه زملس مخانو منستر مكلخال أستراليا حبيروم أستراليا زتراغغا سامارينات مشما زخل صتا وعل اب 2021 مس أمريكان بريطانيان كم تفرارمت هيرسعن إذ وتهدراو مربات أب زوبا آسيا باسفيك تفتيرون زلو صوتاون وتهدراون قلولاو مليسو كقادرو كم زغلناي قربات عزبتي كتنقو تصنيحهم إيران هاجراوي تكال تقصاصا نيوكليساوي ساعتن كلتاو متحبار داغماين مجمار سمع تفراريمو اتي سمع بمنستر قدات وصاي إيران عباس عراقدين وانا دايركتور تي هاجراوي تكال رافائيل غروسن اب كتما كايرو غبصي تختيمو منستر قدات وصاي عباس عراقدي اب زهابو مغلصي اتي حدش ناي متحبار سمع لولاونت صتان دحنتن إيران بزوحس مغدي كم زكاير حبيرو هاجراو تكال تقصاصاري نيوكليساوي صعات اب دحنتن وحسنتن نيوكليساوي تكالات هاجرو حلافنتاو تورو كتصاوت كم زي صنحه زوقس منغسي إيران مستا هاجراوي تكال نزنبره متحبار دو نمبال نزتند في حقي أبز عارف ورح حملة كم زت لغو ذكري. إتحقي دحنت نيوكليساو تكالاتن سنفلت ثنياتات إيران كساب زي ترقاقصة توقصات صرتي نايتا هاجراو تكال ناب إيران كياتو زئجريو.
እቲ ኣህጉራዊ ትካል ንትግባረቲ ኣብ 2015 ዝተበጽሐ ስምዕ ንድሕሪት ክጎታ ምስ ጸንሓ ሃገራት ምዕራብ ከም ዝወገነያ ኢራን ብተደጋጋሚ ክትከስስ ጸኒሓ። ዜናታት ንምዛም ቀንዲ ነጥብታቱ ክደግመልኩም። ብፁዕ ወቅዱስ አቡነ ባሲልዮስ ቀዳማዊ በምክንያት ቅዱስ ዮሐንስ ቃለ ቡራኬ ሂቦም። ኣብ ዞባ ጋሽ ባርካ ብክራማት 2025 ዝተዘረ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ሃማደ ዞባ ጋሽ ባርካ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ጻዕርታት የካይድ ከም ዘሎ ገሊጹ። ኣብ ዜናታት ወጻኢ ኤውሮጳ ሕብረት ምስ እስራኤል ንጸንሖ ምትሕጋዝ ኮንዝፎ ምዃኑ ሓቢሩ። ደቡብ ኣፍሪቃ ምስ ኣሜሪካ ተፈጢሩን ዘሎ ንግዳዊ ዘይምቅዳው ብዘተ ምዕራፍ ከም እትሰርሕ ገሊጻ። ሩስያን ኣልጄርያን ኣብ ጉዳይ ጸዓት ዘለውን ምትሕጋዝ ክዕብያ ምዃነን ሓቢረን። ዝኸበርኩም ተዓዘብትን ሎም ቀትሪ ዝተዳለወ ዜናዊ መሰናዶ ኣብዚ ፍጸም ስለምክትታልኩም ኣዝየ መስግን ደጊመ ንኹሉ ህዝቢ ኤርትራ ርሑስ በዓል ቅዱስ ዮሐንስ ክኸውን ይምነ። ሰላም